ምእመንና ዝፈርሖ ዘሎስ ደብተራስ ሕማቕ ይገብር ዶ ኣይገብርን? እዚኣ እያ ደላታ መልሲ። ወይ ይገብር እዩ እንድሕር ኢልና ድሕሩ ናብቲ ይገብር ድብል ደሎ ትንታነ ክንኸይድ ኢና። ኣይገብርን እንድሕር ኢልን ድማ ናብቲ ኣይገብርን ድብል ክንኸይድ ኢና። እታ መልሲ ግን ደብተራስ ሕማቕ ዘይፈልጦ ስራሕ ናይ ሰይጣን መልእኽተኛ ኮይኑ በብመንደሩ ዝርብሽን ዘየድሊ ስራሕ ይሰርሕ እንተሃልዩ ኣነ ንኡ ክቆፃፀር ንኡ መግለፂ ክህብ ኣይግደድን እየ። ናይ ቤተ ክርስቲያን ሓላፍነት ዝሃበትና የገድደና እዩ እዩ ህዝቢ ንመርሕ ስለ ደለና። ኣቦታትና ብዓብዩ ትሰርሑ ኣለኹም። ኣንቲ ውእቱ ሰዋስው ዘርእየ ያዕቆብ እምድሪ ዘይበጽሕ እስከ ሰማይ ወመላእክተ እግዚአብሔር የዐርጉ ወይወርዱ ውስቴታ። ሰአሊ ለነ ቅድስት። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣብ ዝተፈላለየ ክፍላት ዓለም ኮይንኩም ነዚ ፕሮግራም እዚ ትከታተሉ ህዝበ ክርስቲያን በብዘለኹሞ ሰዓትን ኣቆጻጽራ ግዜን ከመይ ሓዲርኩም፣ ከመይ ውዒልኩም፣ ከመይ ቀኒኹም? ኣሜን። ልዑለ ባህሪ እግዚኣብሔር ኣምላኽና እስካብዛ ዕለት እዚኣን እስካብዛ ሰዓት እዚኣን ዝሓለወና ዝጓሰየና ከም ግብርናን ከም ስራሕናን እውን ዘይፈደየና ከባቲ ኣበሳ ልዑለ ባህሪ ሎሚ እውን ከም ትማሊ ሽሙ ካብ ጫፍ ዓለም እስካብ ጫፍ ዓለም ዝኸበረ ዝተመስገነ ይኹን። ክርስቶስ መድሕና ብምውላዳ ንድሕነትና ምኽንያት ዝኾነትና ወላዲተ ኣምላኽ እመ ኣምላኽ ድንግል ማርያም በረከታ ረድኤታ ኣማላጅነታ ካብ ኩላትና ኣይፈለ። እምበኣር ክቡራትን ክቡራንን እዚ ትከታተልዎ ዘለኹም ሰዋስው ሚድያ እዩ። ሰዋስው ሚድያ ዶግማን ቀኖናን ቤተ ክርስቲያን ብዝሓለወ መልክዑ ወቕታዊ ነባራዊ ጉዳይ ቤተ ክርስቲያን ዝትንትን መንፈሳዊ ብሕታዊ ገለልተኛ ሚድያ እዩ። እምበኣር ንሎሚ ድማ ወቕታዊ ኣዘራረቢ ሓደ ጉዳይ ሒዝና መፂና ኣለና። ምስ ጋሻየ ዘለኹ ጋሻይ ናባኹም ከብሎም እየ እሞ ዘለና ፕሮግራም ጀሚርና እስካብ ንውድእ ምሳና ክትፀንሑ ሰሚዕኹም እውን ናብ ደይሰምዐ ክተመሓላልፉልና ናይ ኩሉ ግዜ ክርስቲያናዊ መልእኽትና እዩ። ጥዕና ይሃበለይ ብፁዕ ኣቦና ኣቡነ ናትናኤል ከመለው እንኳዕ ንሰዋስው ሚድያ ብደሓን መፁ። ኣሜን። እግዚኣብሔር ይመስገን። ክቡር መጋቤ ምስጢር ደሓን ዶ ውዒሎም ወይም ደሓን ዶ ሓዲሮም? እግዚኣብሔር ምስ ኩላትና ይኹን። ኣሜን። እግዚኣብሔር ይመስገን። ደሓን ኢና ክቡር ኣቦና። እምበኣር ክቡራትን ክቡራንን ብፁዕ ኣቦና ኣቡነ ናትናኤል ናይ ሑመራ ሃገረ ስብከት ሊቀ ጳጳስ እዮም። ንሰዋስው ሚድያ ጋሻ እኳ እንተዘይኮይኑ ናይ ዕለቱ ግን ጋሻና ስለ ዝኾኑ እዩ ምስ ጋሻ ኣለኹ ኢለ ዘፋለጥኹ። እምበኣር ክቡራትን ክቡራንን ሰዋስው ሚድያ ከምቲ ትፈልጥዎ ኩሉ ግዜ ኣብ ሰዋስው ሚድያ ዩቱብ ፕሮግራምና መዓልታዊ ይመሓላለፍ እዩ። ካብኡ እውን ሰሙናዊ ፕሮግራምና እውን ኣብ ኣክሱማውያን ቲቪ ሰንበት ኩሉ ግዜ ድሕሪ ቀትሪ ካብ ሰዓት 7 ጀሚሩ ኣብ ኣክሱማውያን ቲቪ ይመሓላለፍ እዩ። እምበኣር ናይ ሎሚ ዝበልናዮ ፕሮግራም እውን ኣብዚ ምስ ብፁዕነቶም ክንፀንሕ ኢና። እዚ ፕሮግራም እዚ ኣብዚኣ ደላ እውን ቅድሚ ምጅማርና ከም ዝፍለጥ ቀራንዮ ብኢየሩሳሌም ጨንፈር ኣውሮፓ ዝብል ናብ ቅድስቲ ሃገር ኢየሩሳሌም ንበዓለ ልደት ጉዕዞ ምዝገባ ዓፂና ኣለና ንግዚኡ ስለ ዝኣኸለ። ንበዓለ ትንሳኤ ግን ካብ ሎም ጀሚርኩም ክትምዝገቡ ኣብ ታሕቲ ዘሎ ስልኪ ቁፅሪ ብኡ ደዊልኩም ተመዝገቡ ንብል። ናብ ጉዳይና ክንሓልፍ ኢና። ጉዳይና ምስ ብፁዕ ኣቡነ ናትናኤል በረከቶም ቡራኪኦም ይብፅሓኒ ብፁዕነቶም። ከምቲ ኣብ ኣርእስትና ዘሎ መርጌታ ዘቃልዖ ምስጢር ኣዘራራቢ ምላሽ ሊቀ ጳጳስ ዝብል ርእሲ ኢና ኣቢልና። እንታይ እዩ እቲ ኣዘራራቢ ድብል? ከምቲ ኣብ ማሕበራዊ ሚድያ ኣብዚ ሰሙን ውሽጢ ዝነበረ ሓደ መርጌታ እየ ኢሎም ዝመፁ ኣብ ዝኾነ ሚድያ ብዛዕባ ናይ መርጌታ ዝገብሮ ወይ ድማ ደብተራ ዝገብሮ ከምዚ እየ ዝገብር ጥራይ ዘይኮነ እውን ከምዚ እዮም ዝገብሩ ኢሎም ብጣዕሚ ብዙሕ ምእመናን ዘዘራረበ ጉዳይ ተዘሪቡ ነይሩ። ብፁዕነቶም ድማ ብዛዕባ ንዕኡ መልሲ ዳይሬክት ዋላ ኣይኹን ኣብ ገዛ ኣብርሃም ሚድያ ቀሪቦም ብመምህር ያሬድ ዝተሓተትዎ ሕቶ ኣሎ። ንሱ እንታይ እዩ ድብል ሕቶ ቀጥታ ካብ መምህር ያሬድ፣ መርጌታ ኣብ ዓድና ንምንታይ እዩ ዝፍራሕ ዝብል ሕቶ ኣቕሪቦምሎም ነይሮም። ብፁዕነቶም እቲ ሕቶ ንሱ ስፍሕ ኣቢሎም ምስ ታሪኩ ምስ ኣመፃፅኡ ካህናተ ደብተራ ንድብል ኩሉ ተንቲኖም ክመፁ ከሎ ኣብ መበል 10 ደቂቕ ምስ በፅሑ ሓንቲ ቃል ዝተዛረብዋ ካብኣ ቅንጭብ ኢላ ማሕበራዊ ሚድያ ኣዘራራቢት ኮይና ኣላ። ንምንታይ ናይ ብፁዕ ኣቦና ምላሽ ኣዘራራቢ ዝኾነ ንድብል ኢና ትንተና ክንገብር ሎም መዓልቲ። ምናልባት ኣብ ማእኸል ነትወርክ እንተ ኣቋሪፅና ብስልኪ ክንቕፅሎ ኢና። ኣቐዲምና ግን ይቕረታ ንሓትት። እምበኣር እታ ቪድዮ ክነቐድማ እሞ መንታን ንዓኻትኩም እውን ግንዛበ ክኾነልኩም ድሕሪኡ ካብኡ ተመርኪስና ዝርርብ ክንገብር ኢና። ክፉእ ጸላኢ ኣትዩ፣ ብፍላይ ኣብ ቀሳውስቲ ከባቢ ምስ ቤተሰብ ዝራኸቡ ቀሳውስቲ እዮም። ምስ ምእመናን ዝራኸቡ። እቲ መምህር ወንበር ተኺሉ ናይ ኣብነት ተምሃሮ ሒዙ እዩ ለይቲ ምስ ቀትሪ ዝጽዕር። ኣብ ገዛ ገዛ ብክርስትና ኣቢሉ ብኣበነብስ ኣቢሉ ብብዙሕ ብዙሕ ኣይኸድን። ሕዚ ሕዚ እኳ ዳርጋ ኩሉ ተለማሚዱ ተሓዋዊሱ እዩ ዘሎ። ምትሕውዋሱ እኳ ዘይኸፍእ እንተኾነ ግን ናይ ባዕሉ ካሊእ ጽዕንቶ ፈጢሩ ኣሎ። መምህር ተምሃሮኡ ገዲፉ ናብ ክርስትና ድዩ ናብ ፍትሓት ድዩ ናብ ነብሲ ደቀይ እናበለ ዝኸይድ ተኾይኑ እቲ ጉባኤ ቤት ዝዳኸመሉ መንገዲ ተፈጢሩ ኣሎ። ብኡ ልክዕ ብምኻዱ ደሞ ብዙሕ ትምህርቲ እውን ከምህር ይኽእል። እና እቲ ቀደም ከምኡ ኣይነበረን። ሕዚ እቶም መምህር ብደንቢ እናተኸበረ ምስ ረኣይዎ ሓደ ሓደ፣ ኩላቶም እኳ እንተዘይኮኑ ሓደ ሓደ እዮም፣ ኣዝዩ እኮ ስቕ ኢሉ እኮ እዩ 40 ዓመት ተማሂሩ ገለ ተማሂሩ እምበር ንኣና እኮ ይጠቅምን ንኣና እኮ ይኸውን እቲ ትምህርቱ። እንዲያውም ከምዚ ይገብር እዩ፣ ከምዚ ይሕምም እዩ፣ ገለ ይገብር እዩ ዝዓይነቱ ምስ ማሕበረሰብ ምንፅፃል። ንሕና ኢና እምበር እንተወሊድኩም ነጥምቐኩም፣ ንሕና ኢና እምበር እንተ ገለ እንተኾይንኩም ኣብ ቀረባ ንርከብ፣ ኣብ ሞትን ህይወትን። እዞም መምህራን ኣበይ ይርከቡ? እቲ ቤተ ክህነት ንሰ ንሳቱ ከምዚ ዓይነት ምትሕምማያትን ምፅልላኣትን እናተፈጠረ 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 ምስ መፀ ሕዚ ጠርዚ በፂሑ ሕዚ ዳርጋ ደፍተራ ዝበሃልስ ከም ፀያፍ፣ ከም በላዒ፣ ከም ቀታሊ። ደፍተራ ክቀትል ኣይኽእልን። እንታይ ዓቕሚ ኣለዎ? እምበኣር ክቡራትን ክቡራንን፣ እታ ቪድዮ እዚኣ ትመስል። እታ ቪድዮ ኣብ ገዛ ኣብርሃም ቀሪቦም ዝመለስዋ ብፁዕነቶም እዚኣ እያ ኣብ ማሕበራዊ ሚድያ ተዘራርብ ደላ። ኣብቲ ማሕበራዊ ሚድያ እውን እንታይ እዩ ኣዘራረብ ኮይኑ ደሎ? እንታይ እዩ ክዝረብ ዘይተደለየ ነገር ዘሎ ዝመስል ዝብል ኣሎ። ንሕና እውን ንብፁዕነቶም ገዛ ኣብርሃም እውን ፀዊዑ ዘዘራረቦም ናይ ብፁዕነቶም ዓቕሚ ስለ ዝፈልጥ እዩ። ንሕና እውን ንብፁዕነቶም ንዑስኪ ኢልና ናብዚ ክንፅውዖም ከለና ብፁዕ ኣቦና ታራ መነኩሴ ዘይኮኑሲ ናይ ኣቋቋም መምህር እዮም፣ ዓቕሚ ዘለዎም እዮም። ብዛዕባ መርጌታ ይኹን ብዛዕባ ጉባኤ ቤት ኣፀቢቖም ዝፈልጡ እዮም እሞ ጉዳይ መርጌታ ከመይ ገይሮም እዮም ዘይፈለጡ ድዮም ወይስ ወፅእ ዘይተደልየ ነገር ስለ ደሎ እዩ ኢልና ኢና ኣቕሪብናዮም ዘለና። እምበኣር ብፁዕነቶም እዚ ጉዳይ እዚ ከመይ እዩ? እስኪ የብራህርህዎ። ግሩም። እዚ ጉዳይ እዚ ዓለም ኩሉ ግዜ ናይ ባዕላ ሰራዊት ናይ ባዕላ ወታደር እናልዓለት ኣብ ልዕሊ ቤተ ክርስቲያን ኣብ ልዕሊ ክርስትና ህይወት እትመዞም ሰይፍታት ዝውርወሩ ፍላፃታት ዝውላዕ ኲናት ቀሊል ኣይኮነን። ከምቲ ሊቁ ቅዱስ ዮሃንስ ኣፈወርቂ እውን ሰይጣን ዕድመ ልክዑ ነዛ ቤተ ክርስቲያን እዚኣ ክወግእ ቁፅሪ ሰፍሪ ዘይብሎም ፍላፃታት ኩያኑ ወይም ኲናት እንብሎ እዚ ጦር እየሰንዘረ ይወርወር ወገን ነታ ቤተ ክርስቲያን እናበርትዐት እናጸንዐት ክትከይድ ተዘይኮይኑ ናይ ሰይጣን ፍላጻ ክወግኣን ንድሕሪት ክመልሳን ኣይኽእልን ከም ዝበሎ፣ ቤተ ክርስቲያን ኩሉ ግዜ ካብቲ ምስረት ጀሚሩ ኣብ ፈተና እያ ዘላ፣ ኣብ መከራ እያ ዘላ፣ ኣብ ሰቆቃው እያ ዘላ። እቲ ዘሕዝንን ብጣዕሚ ንምንታይ ዘብልን ድማ ናይ ደገ ፈተና ስሩዕ ርእሱ ዝኸኣለ ጸላኢ እንተይኮነስ ኣብ ውሽጥን ኣብ ደገን ዘለዉ ኣካላት እናተናበቡ ዝገብርዎ ምዃኑ ብጣዕሚ መሕዘንን ብርቱዕን ይገብሮ። ካብኡ ሓሊፉ እውን ናይ ቤተ ክርስቲያን ደገፍቲ መሲሎም፣ ናይ ቤተ ክርስቲያን ኣካል መሲሎም፣ ናይ ቤተ ክርስቲያን ትምህርቲ ዝተምሃሩ መሲሎም፣ ንሕና እኮ ኦርቶዶክስ ኢና፣ ንሕና እኮ ተዋህዶ ቤተ ክርስቲያን ዘዕበየትና እያ፣ ኣብኡ ኢና እኔና ሕዚ እውን ግን ከምዚኦም ዝበሉ ሽግራት ኣለዉ እናበሉ፣ ሽግር ንክቕረፍ ናይ ባዕሎም ኣስተዋፅኦ ዝገበሩ እናመሰሉ ዝመፁ፣ ካብ ውልድነት ዝወፁ፣ ብፍቓዶም ዝወፁ ግን ኣብኡ ኣለና እናበሉ ከምዚ ኣዘራራብን መደናገርን ዝኾነ ሓሳብ በብግዚኡ ዝፈጥርዎ ነገር እንትርኢ እሞ ድማ ብኡ ልክዕ ንሕና ብደንቢ ዝተዓጠቕና፣ ብደንቢ ነዚ ተረዲእና፣ ነዚ ክኸውን ዝኽእል መልሲ ብዘይምሃብና ነዛ ቤተ ክርስቲያን መከራኣ ናብ ድርብ መከራ እናብፅሓ፣ ንሕና ደቃ እውን ብመጠኑ ዋላ እንተኾነ እናተሳቐና፣ ኣደ እንትትንካእ ዘይንካእ ውሉድ ክህሉ ኣይኽእልን። ስለዚ ብዙ መልክዕ ኣብ ዓብዪ ፈተና ከም ዘላ ዝተፈለጠ ነገር እዩ። ሕዚ መጋቤ ምስጢር ትብልዎ ዘለኹም ካብ ዝኾነ ማሕበራዊ ሚድያ ተቆነፃፂሉ፣ ተቐንጭፉ፣ ተቐናቢሩ ኣይኮነን፣ ተቆሪፁ፣ እታ ተድልዮም ሓሳብ ብምውሳድ፣ ንባዕሉ መርጌታ እየ፣ ንባዕሉ መምህር እየ ኢሉ ብዝሰየመ ኣካል፣ ምስኡ ብምንፅፃር ከም ኣዘራራቢ ኮይኑ ቀሪቡ ኣሎ ትብሉኒ ኣለኹም። ኣነ በርግጥ ከምቲ ዓንተቦ ዝበልክዎ እስካብ ትማሊ ምሸት ኣይረኣኽዎን ተገንዘብክዎን ነይረ። ንስኹም ግን ብደንቢ ጌርኩም ተገንዚብኩም ርኢኹም መልሲ የድልዮ እውን ኢልኩም ኢኹም ንኣይ ፃውዒት ጌርኩም በዚ መልክዕ እዚ ንዛተ ዘለና እሞ፣ ብሓቂ ናብቲ ዋና ክስታይና እንተይኣተና ንኣኹም እውን ከመስግነኩም እደሊ። ንምንታይ እየ ዘመስግነኩም? ዝተፈለየ ስምዒት፣ ዝተፈለየ ፍቕሪ ስለ ዘለኒ ኣይኮነን። ክርስትያን ወዲ ክርስትያን ስለ ዝኾንኩም፣ ካብ ክርስትያን ወዲ ክርስትያን ንላዕሊ እውን ናይ ቤተ ክርስትያን ብቲ ትምህርቲ እውን ዝሓለፍኩም፣ ኣብቲ ቤተ ክርስትያን ዘሎ ፀገም ንክቕረፍ እውን እትገብርዎ ፃዕሪ ያው ምስ ብዙሕ ኩነታቱ ስለ ዝርዳእን ስለ ዝግንዘብን፣ በዚ የመልክተ። ብፍላይ ደሞ እቲ ሓደ ዓብዪ ናይ መምህር ሃፍቶም ዓብዪ ፀባይ፣ ዓብዪ ቁም ነገር፣ ዝኾነ ነገር ምስ ዝምልከቶ ኣካል እምበር ብዘይምልከቶ ብደሓር ኮይኑ መፂኦ፣ ብደሓር ኮይኑ ይወግእን ብጎድኒ ኮይኑ ይቃለስን። ንኣይ ናብ ኣባ ናትናኤል ፀገም እንተልዩኒ፣ ኣባ ናትናኤል ከምዚኣ ዝበለት ነገር ኣላ፣ ናብ ሜድያ ቀሪብኩም ሓሳብኩም ትገልፁ ዲኹም? እንተዘይኮይኑ መዘራረቢ ኮይኑ ስለ ዘሎ በዚ ጉዳይ እዚ ናብ ሚድያ ክነውፅኦ ኢና። ስለዚ ቅድሚ ምውፃእና ዘለኩም ሓሳብ ግለፁ፣ ምስ ወፃና እውን ናብ ሚድያ ቀሪብኩም ሓሳብኩም ግለፁ ኢኻ ትብል። እዚ ደሞ ብጣዕሚ ካብ ክንእደካ ከመስግነካ ካብ ዝገብረኒ ሓሳብ ሓደ ሓሳብ እዩ። ምኽንያቱ ንኣይ እዘን ሓሳባት እዚኣተን ዝቐርባለይ እንተኾይነን ንኻሊእ እውን ተመሳሳሊ ነገር ከም ዝህሉ ብናይ ባዕለይ ገይረ ስለ ዝመሃርን ብናይ ባዕለይ ገይረ ስለ ዝተረዳእኩን ማለት እየ። እና በዚ እናመስገንኩ፣ እቲ ጉዳይ ግን ንምንታይ እዩ ኣዘራራቢ ኮይኑ፣ ንምንታይ እዩ ከመይ እዩ፣ እዚ ያው ነቲ ኣዘራራቢ ዝገበሮ ኣካል እዩ ክጥየቕ ዝኽእል። መሰረታዊ ነገሩ ግን ደብተራ ዝብል ስም ተላዒሉ፣ ሕዚ ናይ ሕዚ ሕቶ ኣይኮነን። ነማእት ዝኣክል ዓመታት፣ ነሽሓት ዝኣክል ዓመታት ናይታ ቤተ ክርስቲያን ስያሜ ኮይኑ፣ ናይ ደቃ መጸውዒ ስም ኮይኑ ዝመጸ እዩ። ብብዙሕ መልክዑ ሓደ ሓደ ግዜ ተፈራሒ፣ ሓደ ሓደ ግዜ ተኸባሪ፣ ተፈቃሪ፣ ሓደ ሓደ ግዜ እውን ከምኡ ናብ ፈተና ዝወድቀሉ ኩነታት እውን እናተረኣየ ዝመጸ፣ ካብቶም ናይ ቤተ ክርስቲያን ስያሜታት ሓደ እዩ ደብተራ ማለት። ኣብዚ ሰዓት እዚ ግን፣ ከምቲ ኣብ ገዛ ኣብርሃም ሚድያ ቀሪብና ዝሃብናዮ ብዝበለጸ ሰፊሕ መብርሂ ኣብኡ ሂብና ስለ ዘለና፣ ተመልከትና እንታይ እዮም ኢሎም ነይሮም፣ ከመይ እዩ ንዝብል ናብቲ እተባህለሉ ሚድያ ኣትዩ እንተዝምልከት ብኡ መልክዕ እንተንዕድሞ ሓደ ዓብዪ ነገር እዩ። ብዝኾነ ግን እቲ ሓሳብና ደብተራ ዝብል ስም ንምንታይ ይጽላእ ኣሎ፣ ንምንታይ ይፍራሕ ኣሎ ዝብል ሕቶ ካብ መምህር ያሬድ እንትቐርብ፣ ንኡ መልሲ ክኾኑ ዝኽእሉ ብዝተረዳእክዎ መንገድን ኣቦታተይ ሊቃውንተ ቤተ ክርስቲያን እና ብቃልን ብጽሑፍን ብተግባርን ኣብ መሬት ብንሪኦ ተግባራዊ ከይድን እናተረዳእክዎ ዝመጻእኩ ሓሳብ እዩ። እቲ ሓሳብ ኣብኡ ዝገለጽክዎ ሕዚ እውን እንተኾነ ዝተፈለየ ሓሳብ የብለይን። ንሱ ከጠናኽርን ንሱ ኣድላይ እንተኾይኑ ካልእ ተወሳኺ ሓሳብ ክህበሉ እንተዘይኮይነ፣ እቲ ሓሳብ ንሱ ወይ ብስሕተት ወይ በጋጣሚ ዝተፈጠረ ዝተዋሃበ ቃል ኣይኮነን። ንምንታይ ናብ ካሊእ ይትርጉም ኣሎ? ኣባ ናትናኤል ጎስየምዋ ሓሊፎም ዝብል ጽሑፍ ሪአ ኣለኹ ኣብ ሓደ ሚድያ። ምጉሳይ ማለት ምጉሳይ ኣይኮነን። ምጉሳይ ዝበሃል ቋንቋ ኣሎ፣ ናይ ባዕሉ ርእሱ ከኣለ። መሬት እንትሕረስ ከም ፍግእ ኣቢልካ ወይ ግምስ ኣቢልካ መስተይ ማይ ትገድፈሉ። ብፍላይ ማሽላ፣ ዳጉሻ ምስ ተዘርአ፣ ምስ በቆለ ብደንቢ ማይ ምእንቲ ክሰቲ ጓስየምዎ፣ ተጓስዩ ይበሃል እቲ ቋንቋ ትግርኛ። ምሉእ ብምሉእ ኣብ ክየ ጫፍ ዘሎን ኣብዚ ጫፍ ዘሎን ማዕረ ዘይክጥቀመሉ ይኽእል እዩ። ግን ያው ትግርኛ እዩ ይበሃል እዩ። ሕዚ እዛ ናተይ ሓሳብ ብምውሳድ ንምንታይ ጎስየምዋ? ዝተፈለየ ነገር ነይሩ፣ ዝተፈርሐ ነገር ነይሩ እንተይኮነስ፣ ደብተራ ንምንታይ እዩ ዝፍራሕ ንዝብል መልሲ እንትህብ፣ ደብተራ እንታይ ዘፍርሕ ኣለዎ? ብመጀመርያ ደብተራ ማለት እዚ እዚ ማለት እዩ ኣይኮነን። ንሓደ ዝተምሃረ መርሃ እግዚእ መርጌታ እንብሎ በተለምዶ፣ ንድንግል ማርያም እኳስ ኣንቲ ውእቱ ደብተራ እንተ ተሰመይኪ ቅድስተ ቅዱሳን ኢሎም እዮም እቶም ቀዳሞት ሊቃውንትና ዝገልጽዋ። ደብተራ ማለት ድንኳን፣ መጽለሊ፣ ናይ ብዙሓት መዕረፊ፣ ናይ ብዙሓት ዓይኒ ዝዓርፈሉ፣ ብብዙሕ መልክዑ ተጠይቑ ዘይሓፍር፣ ብዙሓት ካህናትን ዲያቆናትን መምህራንን ዘፍሪ ናይታ ቤተ ክርስቲያን ርእሱ ካልእ ሓደ ጽላል እዩ። ስለዚ ዘፍርሕን ዘሕፍርን የብሉን። ይቐትል እዩ፣ የሕምም እዩ፣ ገለገለ ተባሂሉ ዝፍራሕ ኣብ እምነት ጉድለት ደኣ እምበር፣ ደብተራ ክቐትል ብእግዚኣብሔር ዝተዋህበ ስልጣን የለን። ብመጽሓፍ ቅዱስ ዝተዋህበ ስልጣን የለን። ስለዚ ቀታልን መድሓኒትን ሓደ ህያወ ባህሪ ልኡል እግዚኣብሔር ጥራሕ እዩ። ኣይኮነን እዚ ካብ ሸውዓተ ባህርያት፣ ካብ መሬት፣ ካብ ነፋስ፣ ካብ ሓዊ ተጠራቒሙ ዝመጸ ሰብ፣ እቲ ብተፈጥሮኡ ጽኑዕን ረቂቕን ዝበሃል ሰይጣን ዓቕሚ የብሉን። ዓቕሚ ዘለዎ እግዚኣብሔር እዩ። ነገር ግን እቲ በዚ መልክዕ ብደብተራ፣ ብፍቑራ፣ ብኻልእ ብጠንቋሊ ዝፈርሕን ዝድንግጽን ክቐትለኒ እዩ፣ ከሕመኒ እዩ ዝብል ኣካል ናይ ባዕሉ ናይ እምነት ጉድለት ደኣ እምበር፣ እንድሕር ኣማኒ ኮይኑ፣ እምነቱ ዝጠንከረ እንድሕር ኮይኑ፣ ልዕሊ እግዚኣብሔር ኣይኮነን፣ ልዕሊ እግዚኣብሔር፣ ልዕሊ ሰይጣን እኳስ ርጉም ፍጥረት የለን። እዚ ድማ ብመጽሓፍ ቅዱስ እንተርኢናዮ፣ ብዓይኒ መጽሓፍ ቅዱስ፣ እመ እግዚኣብሔር ምስሌነ ኣልቦ ዘይክለነ። እግዚኣብሔር ምሳና እንድሕር ኮይኑ፣ ብእግዚኣብሔር እንድሕር ኣሚንና፣ ማንም ከሸንፈና ኣይኽእልን። ባዕልትና ተፈሲስና፣ ባዕልትና ወዲቕና፣ ባዕልትና ብጥርጣሬን ብፍርሓትን ዘምጻናዮ ነገር ግን ሰይጣን ናብኡ እናተሓወሰ ክርብሽም ከጸግምም ብዙሕ ነገርም ክሰርሕ ክሙክር ይኽእል። እዚ ግን እቲ ቀንዲ ጸገም ናይና እምነትና ዘይምብርታዕ። እግዚኣብሔር ኩሉ ዝኽእል ኣምላክ ምሳይ ኣሎ። እግዚኣብሔር ምሳይ እንድሕር ኮይኑ ማንም ምንም ክብል ኣይኽእልን ኢልካ እምነትካ ዘይምጥንካር ዘምጽኦ ሳዕቤን እምበር ብሰብ ሓይሊ ዝመጽእ ሕማም፣ ብሰብ ሓይሊ ዝመጽእ ሞት የለን ዝብል ኣስተምህሮ እየ ዝሃብኩ። ይቕረታ ክቡራትን ክቡራንን ተኸታተልትና፣ ነትወርክ የቋራርጽ ኣሎ። ኣብ መቐለ ስቱድዮ ከፊትካስ ንምንታይ ኢኻ ኣብኡ ከለዉ ኣብኡ ዘይትገብረሎም? ንምንታይ ነትወርክ ከምዚ እናተቋራረጸ ትብሉና ትኽእሉ ኢኹም፣ ሓቃትኩም እዩ። ግን እቲ ጉዳይ ቁሩብ ባዕለይ ዘድልዮ ኩነታት ዘጋጥም ክኸውን ከሎ ባዕለይ ክሕዞ ስለ ደለኒ እዩ እምበሪ ብኻልእ ኣይኮነን። እና እቲ ዝበልዎ ብፁዕነቶም ንኣማኒ ሓቂ እዩ። ንኣማኒ ክርስቶስ ዕርዱ ዝገበረ፣ ክርስቶስ ጸግዑ ከውሉ ዝገበረ፣ ብቅዱሳን፣ ብመላእክት፣ ብነቢያት፣ ሃዋርያት ኣማላድነት ተራዳእነት ዝተኣማመን ሰብ፣ ዝወደቐ ርኹስ መንፈስ፣ ብመስቀል ዝተስዓረ ዲያብሎስ ዋላ ሓደ ክገብሮ ኣይክእልን እዩ። ርግጽ እዩ። ቤተክርስትያንና ተምህሮ እያ። ኣቦታትና እውን መዓልታዊ ህይወቶም ዝቕጽልሉ እዮም። ጎይታና መድሓኒና ኢየሱስ ክርስቶስ እውን እምነት እንተሃልዩኩም ክንዲ ሰናፍጭ ትኣክል ኢሉ እዩ። መርዚ እንተሰተኹም ግን ዋላ ሓደ ኣይትኾኑን ኢሉ እዩ። ሓቂ እዩ። ግን ንዚ ንመን እዩ? ንድኣምን ሰብ እዩ። እዚ እቲ ዘለናዮ ሕብረተሰብን እቲ ዘለናዮ ዘመንን እዚ ምእመን ክንድዚ ዝኣክል እምነት ንክህልዎ ተማሂሩ ድዩ ሃዲስ ኪዳን ንድብል ኢና ዋና ኸዚ ንኸዶ። ምክንያቱ መብዛሕትኡ ህዝብና እስካብ ኸዚ ገሊኡ ብናይ ኦሪት ሕጊ ይኸይድ፣ ገሊኡ ብልምዲ ይኸይድ እምበሪ ልክዕ ብሃዲስ ኪዳን ዝኸይድ እንኳን ዶ ታራ ምእመን ኣብቲ ውሽጢ ኣገልገልቲ እውን እግዚኣብሔር ዝፈልጦ ማለት እዩ። ስለዚ እታ ሕቶ እንታይ እያ ብፁዕነቶም ግልፂ ንክትኸውን ንሰማዕትና፣ ኣነ ዘይተረድአኒ ኮይኑ ኣይኮነን፣ ናይ ህዝቢ ሚድያ ናይ ህዝቢ ሕቶን ስለ ዝኾነ እታ ግልፂ ደላ እግዚኣብሔር ዝኣመነ ደብተራ ዋላ ሓደ ኣይገብሮን ዘይኮነሲ ኣይገብሮን ተብል ቃል ባዕላስ ድገብር ምዃኑ እያ ተርኢ ደላ ማለት እዩ። ስለዚ ዝኾነ ነገር ኣለዎ እዩ፣ እንተ እምነት ሃልይካ እዩ ዘድሕነካ ደሎ እዩ ማለት እዩ። ስለዚ ብሓፂር ቃል ደላ እቲ ደብተራ እየ ኢሉ ዝቐረበ ብዝሓለፈ ክንደይ ናይ ሰይጣን ክፍዓት ሰሪሑ እዩ። እዚ ድማ ኣብ መፅሓፈ ሄኖክ እውን ኣሎ እዩ፣ ኣብ ኣንድምታ ኣሚ ዛሬክ ዝበሃል ሰይጣን ዝስሕብ ከም ዝነበረ፣ ምትሃት ንደቂ ሰባት ከም ዘምሀረ ይብል እዩ። ስለዚ ሓደ ሰብ ናብ ሰይጣን ክፅጋዕ እንድሕር ደልዩ ክፅጋዕ ክእል እዩ። ሰይጣን ድማ ይቐርቦ እዩ። እንኳን ተፀጊዕካ ይትረፍ ከይተፀጋዕካ እውን ክንደይ ዝቐርበካ እዩ። ስለዚ ብሓፂር ደላ ሓፃር ኣብ የስ ኦር ኖ ዝዓይነቱ ሕቶ እያ ደላ። እቲ ምእመን ዝፈርሖ ዘሎ ሲ ደብተራ ሲ ኩሉ ማለት ኣይኮነን። እዚ ክቡራት ሰማዕትና ኩሉ ደብተራ ክንደይ ንፁሃን ቅዱሳን ብቑዓን መርጌታታት ኣለዉ እዮም። ወይለከ እዚ ከምዚ ዓይነት እውን ቤተ ክርስቲያን ብፍፁም ኣይትቕበሎን እውን ኣይተምህሮን እውን ኣይትሕዞን እውን። ግን ዋላ ሓደ ሓደ ይኹኑ ዋላ ካብ 100 1% ይኹን እቲ ምእመንና ዝፈርሖ ዘሎስ ደብተራስ ሕማቕ ይገብር ዶ ኣይገብርን? እዚኣ እያ ደላታ መልሲ። ወይ ይገብር እዩ እንድሕር ኢልና ድሕሩ ናብቲ ይገብር ድብል ደሎ ትንታነ ክንኸይድ ኢና። ኣይገብርን እንድሕር ኢልን ድማ ናብቲ ኣይገብርን ድብል ክንኸይድ ኢና። እታ መልሲ ግን ደብተራስ ሕማቕ ይኹን ፅቡቕ፣ ፅቡቓት እውን ኣለዉ እዮምና፣ ይገብር ዶ ኣይገብርን ኣብ ትብል እያ ብፁዕነቶም። ግሩም። በዚ ዓይነት እዞም ከምኡ ዝበሉ ኣካላት ዝኾነ መብራህርሂ ድዩ ብናፃ ፕሮሞሽን ክንሰርሐሎም ዝተደለየ እውን ይመስል። ምኽንያቱ ምንም ዘይከፈለኒ ምንም ዘይከፈለካ ብነፃ ከምዚ ይሰርሑ እዮም፣ ከምዚ ይገብሩ እዮም፣ ከምዚ ይኾኑ እዮም እናበልካ ናታቶም ኣጀንዳ ዘርጊሕኻ ምዓል ባዕሉ ርእሱ ዝኸኣለ ካሊእ ፀገም እዩ። ኣነ ክዛረብ ዝግበአኒ ኣነ ክዛረብ ዝግበአኒ እታ ቤተ ክርስቲያን እተምህሮ ትምህርቲ ብመጽሓፍ ቅዱስ ዝተጻሕፈ ቤተ ክርስቲያን መርሃ እግዚእ ንበሎ፣ ደብተራ ንበሎ፣ መምህር ንበሎ፣ መምህር ኢላ ኣብ ወንበር ኣቐሚጣ ከምህር፣ ክትንትን፣ ክመርሕ ዘቐመጠቶ ኣካል እዩ መምህር ኢልና ንጽውዖ ዘለና፣ መርጌታ ኢልና ንጽውዖ ዘለና፣ መርሃ እግዚእ እንብሎ እምበር፣ በቢ ቀበሊኡ ድዩ በቢ ቀጠንኡ ተቐሚጡ መጽሓፍ ቅዱስ ዘይኣዘዞ እግዚኣብሔር ዘይፈልጦ ስራሕ ናይ ሰይጣን መልእኽተኛ ኮይኑ በብመንደሩ ዝርብሽን ዘየድሊ ስራሕ ይሰርሕ እንተሃልዩ ኣነ ንኡ ክቆጻጸር ንኡ መግለጺ ክህብ ኣይግደድን እየ። ኣነ ዝፈልጦ ደብተራ፣ ኣነ ዝፈልጦ መምህር ብስርዓት ተማሂሩ ብስርዓት ዘምህርን ዝግስጽን ታሪኽ ዝሰርሕን ካሊእ እናደቆሰ ሰብ እናዓበደ ካሊእ እናገበረ ዝውዕል መርጌታ ናተይ መርጌታ ኣይኮነን፣ ናተይ ደብተራ እውን ኣይኮነን። ናተይ ንዘይኮነ ደሞ መብርሂ ክበሉ ኣይደልን። ብፁዕነቶም ትንተና ንክህብሉ እንኳን ንዚ ነገር ይትረፍ ንማንም ነገር ኣይግደድን እየ እንድሕር ኢሎም ኣይግደዱን። ማንም ሰብ ኣይግደድን፣ መሰሉ እዩ። ግን ንብል ዘለና እቲ ናይ ቤተ ክርስቲያን ሓላፍነት ዝሃበትና የገድደና እዩ እዩ ህዝቢ ንመርሕ ስለ ዘለና። ኣቦታትና ብዓብዩ ትሰርሑ ኣለኹም። ቤተ ክርስቲያን ቅድስት ንጽሂት ኮይና ምሕደራኣ ግን ተባላሽዩ ኣሎ ኢና ንብል ዘለና። እቲ ምሕደራ ክስተኻኸል ንሳቶም ብዓብዩ፣ ንሕና ድማ ብንእሽተይ ከምቲ ንገንኢ ጸጸር ትድግፎ ንጽዕር ኢና ዘለና። ስለዚ እቲ ምእመንና ኩሉ ደጋናዘበ ኣካያይዳ ስለ ዘይኮነ በዚ ክዝረብ ከሎ ሓቂ ይመስሎ፣ በዚ ክዝረብ ከሎ ሓቂ ይመስሎ እሞ ግልፂ ክኸውን ኣለዎ። ቤተ ክርስቲያንና ቅድስቲ እያ። ክርስቶስ ንሃዋርያት ዝሰርዖ ሕግን ስርዓትን ኣስተምህሮን ካብ ሃዋርያት ናብ ሃዋርያ ንኣበቡ ዝመፀ ሎሚ እውን ኣብ ኣቦታትና ደሎ ሓደ ሓደ ሰባት ግን ብብልሹ መገዲ ይኸዱ ስለ ደለዉ ምእመን ሒዞም ይጠፍኡ ኣለዉ እዮም። እዚ ግን ቤተ ክርስቲያን ኣይትድግፎን እያ። ቤተ ክርስቲያን ትቃወሞ እያ። ቤተ ክርስቲያን ንጽህቲ መንቅብ ዘይብላ ስንዲ እያ። ነገር ግን ኣብቲ ምሕደራ ግን ኣብ ማየ ጸሎት ዝግበር ጉድ ኣሎ ክንደይ ብኣጥመቕቲ ምኽንያት። ቤተ ክርስቲያን እውን ምሕደራ እውን ርእያ ከም ደይረአየት እያ ሸለል ትብሎ። ናይ ባዕሉ ኣብ ውሽጢ ቤተ ክህነት ምሕደራ ደሎ ፖለቲከኛታት ዘንዕቕ ጉብእ ኣሎ። ሕማቕ ስራሕቲ ኣለዉ። ከምኡ እውን ኣብዚ ናይ መርጌታታት ነገር እውን ንፅቡቕ ሰብ ምቕታል ገለ፣ ንሕማቕ ሰብ ምቕታል ገለ ጥራይ ኣይኮነን። ዋላ ብፅቡቕ ገይርና ንውሰዶ እንድሕር ፅቡቕ ሃልዩ ሓደ ነገራት ዝገብሩ ሕማቕ ይኹን ፅቡቕ ይኹን ዝገብሩ እውን ኣለዉ እዮም። ግን ቤተ ክርስቲያን ኣይትፈቕደሎምን። እቲ ምሕደራ እውን ጠጠው ኣብሉ ክብሎም ኣይከኣለን። ግን ናይ ቤተ ክርስቲያን ስራሕ ግን ኣይኮነን። ሕሉፍ ሓሊፋቶም እዚ ናይ ኸዚ ንብሎ ዘለና መርጌታ እሱ ውፅእ ዝበለ እዩ። ብስሩ እዚ ዋላ ንባዕለይ ነብሰይ ብስሩ ስጥጥ እዩ ኢልኒ። ከምዚ ከሎ ድዩ ሰብ እስካብ ክንድዚ ይኸይድ ድዩ ኢኻ ትብል። ግን ሓደ ሓደ ግን ኣብ ማሕበራዊ ሚድያ ሽማቶምን ኣድረሶምን ለጢፎም ናይ እንድዚ ናይ ከምዚ ናይ ከምዚ ናይ ከምዚ መድሓኒት ኣለና፣ ባህላዊ ሕክምና ናይ መርገታ እኸለ ናይ መርገታ እኸለ ዝተባሃለ መሊኡ ኣሎ ሎሚ። ስለዚ እዚ እናርአየ እቲ ምእመን ድማ ኩሎም ኣቦታትና ከምኡ ስለ ዝመስሎ እቶም ሓቀኛ ኣቦታትን እቶም ከምዚ ዝሰርሑ ኣቦታትን ፈሊና ንህዝብና ክነረድኦ ይግብኣና እየ ድብል ዘለኹ። ናተይ ድማ ብፁዕነቶም ተሰሚዕዎም ክኸውን ተስፋ ገብር። ግሩም መጋቢ ምስጢር ግሩም እዩ። እዚ ብታ ኣይግደድን ትብል ኣስምር ተብሉላ ዘለኹም። ኣይግደድን ማለት ማንም ኣየገድደንን እምቢ ክብል እየ ንምባል ኣይኮነን። ማለት ሰብ ዝኣመነሉ እዩ ዘምህር፣ ዝናገር፣ ዝምስክር። መልስን ካልእን ስለ ዝተሰኣነ ጥራሕ ተይኮነስ ከምህር ዝኽእል ነገር፣ ክሃንጽ ዝኽእል ነገር እዩ ክዛረብን ክትንትንን ዝግብኦ እምበር ስለ ዝፈለጦ ዝፈልጦ ኩሉ ምዝራብ ማለት ናይ ዓያሹ እዩ። ኣነ ዝብል ዘለኹ መርጌታ ገለ ከምዚ ይገብሩ እዮም፣ ገለ ከምዚ ይገብር እዩ። እዚ ከምቶም ዓንተቦ ዝበልክዎ ኣድቨርታይዝ፣ ብነፃ ኣድቨርታይዝ ምግባር እዩ። ሓደ ሓደ ግዜ እንዲያውም ኣብ ቤተ ክርስቲያንና ኣከባቢ ዝረአ ምስ ተሃድሶ፣ ምስ መናፍቃን፣ ምስ ካልእ ተታሒዙ ኣብ ዝተፈላለየ መንፈሳዊ ኮሌጃት ተማሂሮም ዝመፁ ደቅና ሰባክያነ ወንጌል መናፍቃን ከምዚ እዮም ዝብሉ፣ መናፍቃን ከምዚ እዮም ዝብሉ፣ ፕሮቴስታንት ከምዚ እዮም ዝብሉ፣ እገለ ከምዚ እዮም ዝብሉ ብዝብል ትምህርቲ እታ መድረኽ ከምዚ እዮም ዝብሉ ብዝብል ትምህርቲ ተሸፊና ተውዕል ተምሺ። እዚ ነታ ቤተ ክርስቲያን ዓብዪ ጉድኣት እዩ። ኣብ ቤተ ክርስቲያን ትብሎ ነገር ኢና ክንብል ዘለና እምበር መርጌታ እገለ ከምዚ እዩ ዝገብር፣ መናፍቃን ከምዚ እዮም ዝብሉ ምንም ነገር ዘይከፈሉና ግን ብናፃ ኣድቨርታይዝ እናገበርና ምንም ዓቕሚ ኣብ ዘይብሎም እውን ክንዲ ዝኣክል ክንዲ ዘንዶ ክንዲ ገበል ክንዲ ኣንበሳ። ኣብኣ ክሕዞም ብፁዕነቶም እቲ ናይ ብዝሓለፈ መርጌታ እንታይ ኢሉ? እሺ። እቲ ናይ ብዝሓለፈ መርጌታ እንታይ ኢሉ? ዳርጋ መብዛሕትኦም ኣብ ቤተ ክርስቲያን ዘለዉ ኣገልገልቲ እቶም ሊቃውንቲ ዝበሃሉ ኢሉ። ንዚ እዩ ዋና መልሲ ዘድልዮ። ካብቶም ሊቃውንቲ ሓደ ድማ ንስኹም ኢኹም። ካብቶም ሊቃውንቲ ሓደ ንስኹም ኢኹም። የነታ ኣምሃ ናይ ኣቋቋም መምህር ምዃንኩም ንፈልጥ ኢና እሞ ንዚ እዩ እውን እሺ። ኣጸቢቕኩም መንታን መልሲ ክትህቡ። ስለዚ እቶም ሊቃውንቲ፣ ምኽንያቱ ንሕና ክንደይ ቅዱሳን ሊቃውንት በዘይካ ጾምን ጸሎትን በዘይካ ኣብ ጉባኤ ምውዓል ካልእ ዘይፈልጡ ሊቃውንት ከም ደለዉ ስለ ንፈልጥ ስለ ዘሕመና እዩ እቲ ጉዳይ። ስለዚ እቶም ሊቃውንቲ ዝበሃሉ፣ እቶም ዓበይቲ ሓለፍቲ ዝበሃሉ መልክኣት ዶ ድጋማት ዶ ሒዞም እዮም ኣብ ቤተ ክርስቲያን ዘገልግሉ ዝበለ እዚ ግልፂ ክኸውን ኣለዎ ንቤተ ክርስቲያን፣ ንህዝቢ ክርስቲያን። ግሩም። እዚ ናይ ባዕሉ ሓሳብ እዩ። እቲ ሰብ ንሱ ባዕሉ ንባዕሉ ከም ዝገለጾ ኣነ ናይ ሰይጣን መማኸሪ እየ እኮ ኢሉና እዩ። ናይ ሰይጣን መማኸሪ እየ፣ ናይ ሰይጣን ውርሲ ኣለኒ፣ ኣብቲ ቤተ ክርስቲያን ዘገልግል ዝነበርኩ እውን ክጸድቕ ደልየ ኣይኮንኩን። ወይ እቲ እምነት ንሱ ኣሚነሉ መንፈሳዊ ጥቕሚ ሃልዩኒ ኣይኮነን። ስራሕ ኢለ ምስ ሰይጣን ተዋሪሰ ናይ ሰይጣን ተልእኮ ሒዘ ምእንቲ ክኸብር፣ ምእንቲ ክበልዕ ክሰቲ፣ ምእንቲ ክፍራሕ ዝሰርሕ ኣካል እየ ኢሉ ንባዕሉ እንተይሓፈረ ዝገለጾ እዩ እዚ ኣገላልጻ እዚ። እዚ ደሞ ካብ ሰይጣን መልእኽተኛ ደሞ ካብ ሰይጣን ንጽበዮ ሓሶት እምበር ሓቂ ኣይንጽበን። ሓሰት ወጻት እመዛግብት እያ ከም ዝበሎ ነቢዩ ሄኖክ፣ ዋላ ክርስቶስ መድኃኔ ዓለም እውን ኣብ ወንጌሉ ንሕና ደቂ ኣብርሃም ኢና፣ ንሕና ደቂ እግዚኣብሔር ኢና ዝዓይነቱ፣ ደቂ ኣብርሃም ደቂ ይስሐቅ ኢና ዝዓይነቱ እናበሉ ብዘርኢ ሓረግን ብናይ ኣቦታቶም ሃይማኖትን ብምምካሕ ኣብቲ ነገር ንሱ ዘየለዉ ኣካላት ዘየለዉ እናሃለዉ ግን ከም ህልዋን ኮይኖም ኣብ ዘጉዕሉ ሰዓት ንስኻትኩም ደቂ ኣብርሃም ኣይኮንኩምን። ደቂ ኣብርሃም እንተትኾኑ ተግባር ኣብርሃም መሰራሕኩም ነይርኩም። ንስኻትኩምስ ኣንቱምሰ እምእኩይ ካብ ኣቦኹም ካብ ሰይጣን ዝተለኣኩም ኢኹም ዝብል መልሲ ክርስቶስ ዝሃቦም ነይሩ። ሕዚ እውን እዚ ሰብ እዚ ብዝተናገሮ ብቱ ንሱ ዝቀደዶ ቦይ ክንፈስስ ብቲ ሩባ ንሱ ክንንቀሳቐስ ኣይንደልን። ባዕሉ ናይ ሰይጣን መልእኽተኛ እየ፣ ናይ ሰይጣን ተዋርሶ ኣለኒ ኢሉ ዝመፀ ኣካል ካብ ሰይጣን ሓሰትን ፀለመን ዘይኮነ ነገርን ኢና ንሰምዕ ኩሉ ግዜ። ንሱ ናቱ መቐፀልታ ኢና ዝሰማዕናዮ። ሕዚ እውን ኣብ ቤተ ክርስቲያን ዘለዉ ሊቃውንቲ፣ ናይ ቤተ ክርስቲያን ሊቃውንቲ፣ እታ ቤተ ክርስቲያን እትፈልጦም ሊቃውንት መልኣከ ኣይሕዙን። መልክአ ማርያም ይደግሙ፣ ሰላም ሰላም ለዝክረ ስምኪ ሐዋዝ እምነ ከልበኔ ወቁስት ወእምነ ሰንበልት ምዑዝ እናበሉ እምበር ተቃራኒ መልክእ፣ ተቃራኒ ተግባር ኣይሕዙን። ሒዝና ኢሎም እውን ኣይነገሩናን። ዘምህሩና መምህራን ብቲ ተጻሕፈ መልክዕ እዮም ኣምሂሮምና። ብኡ ኢና ዓቢና፣ ብኡ ኢና ንቕጽል። ሕዚ እውን ናይ ቤተ ክርስቲያን እንብሎም ኣካላት ስርዓት ቤተ ክርስቲያን የምህሩ፣ ቁም ነገር ይሰርሑ፣ ትውልዲ ይሃንጹ። ከም ሰብ መጠን እንተተጋግዮም እውን ቀልጢፎም ንስሓ ይኣትዉ፣ ይትስኡ፣ ይምለሱ እምበር ናይ ሰይጣን መልእኽተኛ ኮይኖም ዝሰርሑን ዘሕሙን ዝቐትሉን ኣካላት ኣብ ቤተ ክርስቲያን የለውን። የለውን ንብል ኣለና። ብርስተ መዝገብ ፈቲሽና ኣይንረኽቦምን። ሰብ ከም ግለሰብ ናይ ባዕሉ ድኽመትን ናይ ባዕሉ ስንፍናን እንተልይዎ ባዕሉ እዩ ዝጥየቕ። ንሕና ግን እንናገሮ ናብ ኣደባባይ እነውፅኦ ሓቂ፣ ናይ ኣደባባይ ሓቂ፣ እታ ቤተ ክርስቲያን መምህር እንትትቆፅር እንታይ ኢኻ ተማሂርካ? እዚ፣ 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 እምበኣር እዚአን፣ እዚአን ኣምህር ኢላ እያ ተቕምጦ። ንሳተን ዘምህር ተኾይኑ፣ ብኣ መልክዕ ዝኸይድ ተኾይኑ ናይ ቤተ ክርስቲያን መምህር እዩ፣ መርጌታ እዩ፣ ደብተራ እዩ። ካብዚ ወፃኢ ብሕቡእ ዝገብሮ ነገር እንተሃልዩ ግን እቲ ናይ ሕቡእ መራሒኡ ካብ ካሊእ ዘምፅኦ እምበር ካብ ቤተ ክርስቲያን ዘምፅኦ ኣይኮነትን። እታ ቤተ ክርስቲያን ቅድስቲ እያ፣ ንፅህቲ እያ ኢልኩምዋ። ሕዚ እውን ኣይንኽልሳን፣ ኣይንብርዛን፣ ኣይንስልሰላን፣ ኣይንውስኸላን፣ ኣይንቕንሰላን። እታ ቅድስቲ ቤተ ክርስቲያን ዘቐመጠቶም መጻሕፍቲ ሒዝና ኢና። እታ ቅድስቲ ቤተ ክርስቲያን ዝሰርዐቶ ስርዓት ሒዝና ኢና ንሰብ ክነምህርን ክንመርሕን ተቐሚጥና ዘለና እምበር፣ ብድብቕ ድዩ ብሕቡእ ምስ ሰይጣን ዝግበር ነገር እንተልዩ፣ ኣነ ንባዕለይ ኣይተምሃርክዎን፣ እስካብ ዘይተምሃርክዎ ደሞ ከምዚ ኣሎ እዩ ኢለ ክገልጽ ኣይክእልን። ኣበይ ኣሎ እስከ ኣምጽእ ተተባሂለ። እዚ ናይ ግለሰባት ናይ ሰይጣን ተኸተልቲ ኮይኖም ዝገብርዎ ሕመቕ ከም ዘሎ ጠፊኡኒ ኣይኮነን። ግን ቤተ ክርስቲያን ናተይ እዩ ኢላ እስካብ ዘይተቐበለቶ ናይ ቤተ ክርስቲያን እዩ፣ ናተይ እዩ፣ መርጌታ እዩ ኢለ ክናገር ኣይደፍርን። እዚ እየ ዝብል ኣለኹ መምህረይ። ብትክክል ተመሊሱ እዩ። ኸዚ ተመሊስኩም ኢኹም። ኣብዚ ተመሊሱ እዩ ድብሎ ዘለኹ። ኣይተመለሰን ሓሳብ ኣለኒ ዝብል ሰብ እንድሕር ሃልዩ ሚድያና ንኩሉ ክፍቲ እዩ። ግን ብፁዕነቶም ቡራኬኦም ይብፅሓኒ መሊሶሞ እዮም። ቤተ ክርስቲያን ትፅየፎ እምበሪ ኣይተምህሮን። እንኳን ቤተ ክርስቲያን ይትረፍ ባዕሉ እቲ ከምኡ ዝበለ ድማ ኣብ ሕማቕ ውድቀት ከም ዘሎ እዩ ድንሳህ ዘለኩም። ተገንዚብኩም እንድሕር ኮይንኩም ምእመናን ህዝበ ክርስቲያን፣ ከምዚ ይግበር ነይረ፣ ኣብ ሕማቕ ወዲቐ ነይረ፣ ካባይ ይምሓርኩም እዩ ዝብል ዘሎ። ስለዚ ኣንተ እውን ኣብ መጽሓፈ ሄኖክ ኣንድምታ ምዕራፍ 2 እቲ ኣማዛሪክ ዝበሃል ጋኔን ዝስሕብ ነይሩ። ኣቕጽልቲ እናበጠሰ ሱር እናፈሓረ ንደቂ ሰባት እዚ የድሕን እዩ፣ እዚ ከምዚ እዩ፣ መድሓኒት እዩ ኢሉ ይህብ ነይሩ ዝብለና መጽሓፍ ብኣኣቶም ምኽንያት እኮ እግዚኣብሔር ኣምላኽ ተቖጢዑ ማይ ኣይህ ዘምጸ እኮ። ናይ እግዚኣብሔር ሓሳብ ከም ደይኮነ እዩ። ንዚ ጥራይ ኣይኮነን። ኣብ ልዕሊ ብፁዕነቶም ኮፍ ኣቢልካ ደኣ ጥቕሲ ምጥቃስ ጽቡቕ ኣይኮነን እምበሪ፣ ኣብ ሃዲስ ኪዳን እውን ኣብ ግብረ ሃዋርያት ምዕራፍ 19 እኮ እቶም ጠንቆልቲ ደቂ ቂስ ዝበሃል ኣስቄዋ ዝበሃል ሸውዓተ ሰብኣይ እኮ ብስም ጳውሎስ እናሰበኹ ነውፀልኩም ኣለና ኣጋንንት ኢሎም ነቶም ሕሙማት ከውፅኡ ፈቲኖም እዮም። ምክንያቱ ናይ ጳውሎስ መንፈስ ኣብ ጳውሎስ ሓዲሩ እግዚኣብሔር ብመጎናፀፍያ ብጨርቁ ሕሙማት ይፍውስ ኣጋንንት የባረር ስለ ዝነበረ ናቱ ርእዮም እቶም ጠንቆልትን እቶም መተተኛታትን ከምኡ ይገብሩ ነይሮም። ድሕሪ ናብ ሓደ መንፈስ ርኹስ ዝሓደሮም ዝኸዱ ግን ንሳትኩም ንመን ኢኹም? ጳውሎስ ይፈልጦ እየ፣ ኢየሱስ እውን የለልዮ እየ ኢልዎ ኣባሪርዎም ይብለና። ኣንብብዎ ክቡራት ሰማዕትና። ስለዚ ከምዚ ዝገብር ሰብ ንግዜኡ ከመሳስል ክኽእል እዩ። ናይ ሰይጣን ባህሪ እንኳን ንግሊ ንኡሩቅ ብእሲ ይትረፍ ንክርስቶስ ኢየሱስ ግን ማቴዎስ ወንጌል ምዕራፍ 4 ክትርእይዎ ከለኹም ናይ ዓለም ክብሪ ኣምፂኡ እዚ ክህበካ እየ ስገደለይ ኢልዎ። ሃዋርያ ቅዱስ ጳውሎስ እውን ከም ዝነገረና ናይ መልኣክ ብርሃን ንክመስል እዩ፣ ዝድነቕ ኣይኮነን ኢሉ እዩ። ስለዚ ከምዚ ንገብር ነይርና፣ ከምዚ ንገብር ነይርና፣ ምስ ኣውሮሮም ማሕበር ነይርና፣ ምስ ገለ ማሕበር ነይርና እንተበሉ ዝድነቕ ኣይኮነን፣ ንዓና ዝድነቕ ኣይኮነን። ግን ከምቲ ኣንተዎ ዝበልክዎ ኩሉ ሕብረተሰብናሲ እዚ እምነት ዝተረዲእዎ ድዩ ኣምሂርናዮ ዲና ንድብል ግን ልክዕ ብናትና ሚዛን ዘይኮንና ንዕቁና፣ ብቲ ማእኸላይ ሚዛን ከመይ ኣሎ እቲ ሕብረተሰብና ኢና ንብል። ስለዚ ብዚ ስለ ዝኾነ ብፁዕነቶም ዝበሉ ኣቦታትና ቅዱሳን እዮም፣ ጸወምቲ እዮም፣ ሊቃውንቲ እዮም። ብፍላይ ኣጋጣሚ ድዩ እንድዒ ኣይፈልጥን፣ ኣነ ዘምሀርኒ ብምልኦም ብስሩ ብስግዳንን ብጾምን ዝፍለጡ ኣቦታት እዮም። ናይ ብሓቂ ማለት እዩ። ሰርክ ተደይ ኮይኑ ኣብ ነግሂ ክበልዑ ዘይክእሉ በዘይካተን ዝተፈቐዳ ቀኖና ዝተፈቐዳ ዕለታት ተደይ ኮይኑ ማለት እዩ። ከምዚ ዝበሉ ኣቦታት እዮም ዘለዋ ቤተ ክርስቲያን። ሰላማታቶም ጸሎት እያ እውን ጸኒሓ ደላ። ልክዕ ከምቲ ንኣብርሃም እግዚኣብሔር ኣምላኽ ክልተ ሰለስተ ንጹሃን እንድሕር ተረኺቦም ነነዌ ከምሕራ እየ ዝበለ፣ ሳላ ውሑዳት ቅዱሳን እዮም ንነግር። እዚ ክንብል ከለና ግን ኣብ ማእኸሉ ክርዳድ የለን ማለት ኣይኮነን፣ ክፉእ የለን ማለት ኣይኮነን። ግን እቲ ክፉእ ከምቲ እግዚኣብሔር ስርናይ ተዘሪኡ ጸላኢ ብለይቲ ክርዳድ ዘርኦ ዝበለ ከምኡ ደኣ እምበር ቤተ ክርስቲያን ትኽተሎ ኣቦታትና ዘምህሩና ኣይኮነን ኢና ንብል ዘለና። ብፁዕነታ እውን በዚ ተስማሚዖም ኣለዉ። ዝውሰኽ እንድሕር ሃልዩ ንሶም ውስኽስኽ ኣቢሎም በዚ ፕሮግራምና ክንዓጽ ኢና። ሰማዕትና ሕቶኹም ደለኩም ሕቶ ክትጽሕፉልና ደዊልኩም ድማ መብራህርሂ ይውሃቦ እንድሕር ኢልኩም እውን ምድያና ክፉት እዩ። ብፁዕነቶም ይቐጽሉ። ገሩም መጋቤ ምስጢር ትኽክል እዩ። ሕዚ እውን ተወሳኺ ሕቶን ጎስዮምዋ ዶ ፈጊኦምዋ ካልእ ካልእ ዝብል እንተልዩ ብስርዓት ብኣግባቡ ሕቶ ቀሪቡ ብኣግባቡ ንምምላስ እንድሓር ንበል ኣይኮናን። ቃል እውን ክኣቱ ይኽእል እየ። ኣነ ኣገልግሎት እዩ ባዕሉ ሓደ ናይ ኣገልግሎት ክፋል እዩ። ሎሚ እሾኽ ብእሾኽ እዩ ዝንቀስ። እሾኽ እንተውጊኡካ ብእሾኽ ኢኻ ተውፅኦ። ናይ ሎሚ ወለዶና ደሞ ኣብ ሚድያ እዩ ተተኺሉ ዘሎ፣ ብሚድያ እዩ ዝብከል ዘሎ። ብሚድያ እናተበከለ ዘሎ ወለዶ ደሞ ብሚድያ ኢኻ ክተድሕኖ ትኽእለና። እዚ እውን ናይ ኣገልግሎትና ክፋል ኣካል ምዃኑ ፈሊጥና ንኣገልግሎት ንንጥየቆ ነገር ንምምላስ እንዳሓር ኣይንብልን። ብመሰረታዊ ነገሩ ከምቲ ዝበልኩምዎ ኣብ መጽሓፍ ቅዱስ ዝተመዝገበ ኩሉ ናይ እግዚኣብሔር ቃል መሲሉ ዝርድኦ ሰብ ክህሉ እዩ ብዙሕ። ኣብ መጽሓፍ ቅዱስ ዘሎ ቃል ብምሉኡ ናይ እግዚኣብሔር ቃል ኣይኮነን። እንታይ ማለት እዩ? ናይ ሰይጣን ቃል እውን ኣሎ ኣብ መጽሓፍ ቅዱስ ውሽጢ። ኣብታ ዝጠቐስኩማ ማቴዎስ ወንጌል ምዕራፍ 4 እንተርኢናስ ክርስቶስ ዝሃቦ ቃል ኣሎ፣ ሰይጣን ዝጠቐሶ ጥቕሲ እውን ኣሎ። እቲ ጥቕሲ ባዕሉ እኳ ጽቡቕ ጥቕሲ እንተኾነ ግን ሰይጣን እውን እንትጥየቕ ድዩ ገለ እንትብልስ ዝምልሶ ዝናገሮ ነገር ኣሎ። እና መጽሓፍ ቅዱስ መጽሓፍ ቅዱስ ዘብሎ ብባህሪኡ ኩሉ ነገር መዝጊቡ ብምሓዙ እዩ። ብዙሕ ግዜ ኣብ ህይወት ታሪኽ ዓበይቲ ወለድና ኣዴታትና ኣብ ዝዓርፍሉ ሰዓት ሓፂር ናይ ህይወት ታሪኽ ተባሂሉ ይቐርብ እሞ ኣቶ እገለ ከምዚ ነይሮም፣ ከምዚ ነይሮም፣ የብልዕ ነይሮም፣ የስትዩ ነይሮም፣ ፀፅቡቕ ህይወት፣ ፀፅቡቕ ነገር ተመዝጊቡ ዋላ 10 ቀቲሎም እንተነይሮም እውን ክንድዚ ቀቲሎም ዝብል ነገር ኣይኣቱን። ከም ፀፅቡቐን ዝገበርወን ጥራሕ እንተይኮነስ ካሊእ እውን እንዲያም ዘይገበርዎ እውን ውስኽ ኣቢልካ እዩ ዝቐርብ። መጽሓፍ ቅዱስ ግን ከምኡ ኣይኮነን። ዳዊት ኣብ ዝጋገየሉ ሰዓት ጌግኡ ተቐሚጣ ኣላ። ጽቡቕ ኣብ ዝሰርሐሉ ሰዓት ደግሞ እታ ጽቡቕ ታሪኹ ተመዝጊባ ኣላ። ናይ ሰይጣን ቃል ተመዝጊባ ኣላ፣ ናይ ክርስቶስ ቃል ተመዝጊባ ኣሎ። ናይ ይሁዳ ተግባር ተመዝጊቡ ኣሎ፣ ናይ ቅዱስ ጴጥሮስ ተግባር ተመዝጊቡ ኣሎ። ቅዱስ ፍሉይ ዘብሎ እቲ መጽሓፍ ባዕሉ እውን እዚ እዩ፣ ሓቂ ዝሓዘ ስለ ዝኾነ። ሕዚ ከም ቤተ ክርስቲያን፣ ከምኡታት ዝበሉ ዝጋገዩን ካልእ ካልእ ዝብሉ ኣካላትን ኣይህልውን ዶ የለውን ኣይኮንና ንብል ኣለና። ብግልፂ ክነውግዕ ግን ናይ ቤተ ክርስቲያን ኣይኮኑን፣ ናይ ቤተ ክርስቲያን ሓሳብ ኣይኮነን እቲ ሓሳብ ንሱ። ከምቲ ዝጠቐስኩሞ፣ ስርናይን ክርዳድንስ፣ ህድግዎም ህውረ ይልሃቁ። ኦ ጎይታ፣ ጽቡቕ ዘርኢ ዶ ዘሪእኻ ኣይነበርካን ኣብቲ ማሳ፣ ኣብቲ ግራትካ? እንታይ ደኣ ጉዱ ክርዳድ ተሓዊስዎ እንትበሃል፣ ጸላኢ ገይርዎ እዚማ። እሞ ክንጻህዮ ዶ? ትፈቅድ ኑ ንጻህዮ። ክንጻህዮ ዶ እንትበሃል፣ ህድግዎሙ ይልሃቁ ህቡረ፣ ወበጊዜ ማእረር እብሎሙ ለእለ ይአጽዱ። ሓቢሮም ይዕበዩ። ኣብ ግዜ ማእረር፣ ኣብ ግዜ ዓጺድ፣ ስርናይ ንበይኑ፣ ክርዳድ ንበይኑ ክቕመጥ እዩ። እቲ ስርናይ ናብ ቤተ መዛግብት፣ ናብ ጎተራ፣ እቲ ክርዳድ ደሞ ናብ ሓዊ ከደብረ እዩ፣ እዩ ዝበለ ክርስቶስ። ስለዚ ተመሳሲሉ ዝነብር፣ ተጸጊዑ ዝነብር ክህሉ ይኽእል። ንሕና ግን እውቅና ሂብና፣ መርጌታ ኢልና፣ ደብተራ ኢልና፣ መምህር ኢልና እንጽውዖን እንፈልጦን እቲ ትኽክለኛ መምህር እምበር፣ እቲ ፓራሳይት መሲሉ ተጸጊዑ ዝነብር፣ ካሊእ ዝነግድ፣ ካሊእ ዝዘርኦ ሓቢሩ ክዓቢ ዝተፈቐደሉ እምበር፣ ናይ ቤተ ክርስቲያን መምህር ኣይኮነን። ናይ ቤተ ክርስቲያን መምህር እስካብ ዘይኮነ ደሞ መምህር እዩ ኢልና እውቅና ክንህብ ኣግባብ ኣይኮነን። እታ ቤተ ክርስቲያን እውን ኣይምጥናን። ንኣና ንደቂ ክርስቶስ ንደቂ ቤተ ክርስቲያን እውን እኖና እንተመሲልና እዩ እምበር ብናፃ ኣድቨርታይዝ እናገበርና ካሊእ እናገበርና ኣግባብ ስለ ዘይኮነ እዩ በዚ መልክዑ እንኣልዮ ዘለና እምበር ሰብ ዘይጋገ ኩሉ ንጹህ እዩ፣ ኩሉ ቅዱስ እዩ ንምባል ከም ዘይኮነ፣ ሰማዕትና ክርድኡልና ይግባእ። እንተዞም ከምዚ ንገብር ኢና፣ ንሕምም ኢና፣ ንቐትል ኢና፣ ገለገለ ዝብሉ ግን ኣብ ንግዲ ዝተሰማረው ኣካላት እምበር ቤተ ክርስቲያን ዘሰማረየቶም ኣይኮኑን። ትክክል። ባህል መድሓኒት ኢና ክዝርግሑ ይኽእሉ እዮም። ንሕዊ ኢና ክብሉ ይኽእሉ እዮም። ነስተፋቕር ኢና ክብሉ ብዙሕ ነገር ይብሉ እዮም። ብዙሕ ንሰምዕ ኢና። ግን ኣካል ቤተ ክርስቲያን ኣይኮነን እዚ። ቤተ ክርስቲያን ኣፍልጦ ሂባ ዘቐመጠቶም ኣካላት ኣይኮኑን። እንዲያው ንእግረ መንገዱ ሓደ ሚድያ ናይ ቤተ ክርስቲያን መጻሕፍቲ፣ 70ን ገለን ፐርሰንቶም ከምዚ እዮም። ኣነ ክደግሞ ዘይደሊ ሓደ ዶክተር ተባሂሉ እስካብ 70ን ገለን ፐርሰንቱስ ብካሊእ ፍረጃ ኣቐሚጡ እንትናገር ዝሰማዕክዎ ኣሎ ኣብዚ ሰሙናት። ንሳ ኣብኣ ክሕዘኩም ብፁዕነቶም ልክዕ ከምታ ናብዚኣ ኣቕሪበኩም ዘለኹ ንሳ ምስ ሰማዕኹ ቀጥታ ደዊለሉ፣ እንታይ ኢኻ ትብል ዘለኻ ኢለዮ እየ። ንሱ ግን ወዲያው እንተረዲእዎ፣ ገግኡ ኣሪሙ፣ ናይ ሚስኣንደርስታንድ ወይ ድማ ሚስ ኢንፎርሜሽን ዓይነት እዩ፣ ኣነ እየ ተጋግየ ኢሉ ኣብ ቀረባ ኣብኡ ዘለዉ ካልኦት ሚድያ ቀሪቡ መብራህርሂ ሂብሉ እዩ። እምበሪ ብርግፅ እዩ። ኣነ እውን ወዲያው ንሳ ምስ ሰማዕኹ እንታይ ማለት እዩ እዚ ኢልና ኢና። ኸዚ እውን እንተኾነ፣ ኣብኡ 70 ፐርሰንት ይትረፍ ዋላ 1 ፐርሰንት ናይ ቤተክርስትያን የለን። ቤተክርስትያን ዝበሃሉ መፅሓፍቲ እንዳ ዕቃቤ ዝቕመጡ ቅዱሳን መፅሓፍቲ እዮም ኢልና ኣቢልና ኢና ብውሽጢ ተዘራሪብና። ኣብ ካልኦት ሚድያታት ቀሪቡ ግን ይቕረታ ሓቲቱሉ እዩ ንክብል እየ። ገሮም ነው ንሱ። በእርግጥ እቲ ይቕርታ ተሓተተ እውን ሰሚዐ ኣለኹ ኣብ ክልተ ሚድያ ኣከባቢ። ክንዲ እቲ መጀመርያ ተናገሮ ንኡ ዝምልስ ቃላት ኣይኮነን። ሓደ ሓደ ግዜ ዝኣኽለንያ ጥሒነንስ በዓለ ማርያም ይብላ ዝበሃል ነገር የወጋ ቢረሳ የተወጋ አይረሳም። ዝኾነ ጠባሳ ዝኾነ ነገር ኣቐሚጥካ፣ ስቕ ኢልካ ይቕርታ ብዝብል ይቕርታ ምባሉ ጽቡቕ እዩ፣ ናይ ለባማት እዩ። ግን ይቕርታ እንተትብል እውን ብኡ ልክዕ ንኡ ዝምጥን ይቕርታ እዩ ክኸውን ዝግብኦ እምበር፣ ሓደ ግዜ ተበቲኑ እኮ እዩ። ተበቲኑ እዩ። ነቲ ተበተነ፣ ነቲ ዝተዘርአ ክፉእ ዘርኢ ንኡ ክምልስ ብዝኽእል መልክዕ ክኾን ነይርዎ። ኣነ ግን ኣብዚኣ ከልዕላ ዘለኹ ናቱ ጉዳይ እንተይኮነ፣ ኣብቲ ቤተ ክርስቲያን ውሽጢ፣ ንምሳሌ፣ ኣውደ ነገስት ዶ እንታይ ዶ እንታይ ዶ እናበሉ ካልኦት እውን ዝጠቕሱ ብዙሓት ንሰምዕ ኢና። እዚ ናይ ቤተ ክርስቲያን መጽሓፍ ኣይኮነን። ሓደ ጸሓፊ እንጀራ ክበልዐሉ፣ ካሊእ ክገብረሉ፣ ብባዕሉ ተላዒሉ ዝጸሓፎ፣ ከምኡ ዝደለዩ ኣካላት ዝጥቀምሉ እምበር፣ ቤተ ክርስቲያን እትጥቀመሉ መጽሓፍ ኣይኮነን። ቤተ ክርስቲያን እውቅና ዝሃበቶ መጽሓፍ ኣይኮነን። ኣውደ ነገስት ይኹን ኣውደ ነገስት ዝመስሉ መጽሓፍቲ ምናልባት ኣብ ቅጽረ ቤተ ክርስቲያን ድዩ ተዘርጊሑ ዝሽየጥ፣ ኣብ ቤተ ክርስቲያን ውሽጢ ኣቲኻ እውን ኣይሰኣንን ካልእ ካልእ ዝብሉ ሓሳባት ይለዓሉ እዮም። ናይ ዕዳጋ ጉዳይ፣ ናጻ ዕዳጋ ፍቑድ እዩ። የትም የትም ክሽየጥ ይኽእል። ዋላ ኣብ ቤተ ክርስቲያን ኣብ ቤተ መዛግብቲ እውን ተቐሚጡ ክርከብ ይኽእል። እንታይ እዩ መጽሓፍ? መጽሓፍ እዩ። መጽሓፍ ከም መጽሓፍነቱ ኣብ ገዛይ፣ ኣብ ግሊ ገዛይ እንተሪኢኻ ብዙሕ መጽሓፍቲ ኣለኒ። ናይ ቤተ ክርስቲያን መጽሓፍቲ ጥራሕ እንተይኮነስ ካብኡ ወጻኢ እውን፣ ካልእ ካልእ እውን ኣለዉ። ንምንታይ? ንመነጻጸሪ። እንታይ ይብሉ? ካበይ ተላዒሎም? ሓሰት ድዩ ሓቂ? ንመመርመሪ፣ ንእውቀት ኢልካ ተንብቦ መጽሓፍቲ ኣሎ። ንእውቀት ንፍልጠት ኢልካ፣ ንጸሎት ዝኸውን መጽሓፍቲ ኣሎ። ንመመሳኸሪ ዝኸውን መጽሓፍቲ ኣሎ። ንታሪኽ ዝቕመጥ መጽሓፍ እውን ኣሎ። ንታሪኽ ዝቕመጥ መጽሓፍ እውን ኣሎ። ግን ናይ ቤተ ክርስቲያን መጽሓፍ ዝበሃል ኣብ ቤተ ክርስቲያን ኣገልግሎት ዝውዕል መጽሓፍ እዩ። እቶም መጻሕፍቲ ናብ ምልኦም ብትርጓሜ መልክዕ፣ ብብዙሕ መልክዑ ኣብ ተግባር እዮም ዝውዕሉ። ገድላት፣ ድርሳናትና ብወርሑ ይንበቡ፣ ንጸሎት ንጥቀመሎም፣ ንዝተፈላለየ ኣገልግሎት ንጥቀመሎም፣ ቤተ ክርስቲያን መጽሓፍ ኢላ ዘቐመጠቶም። ስቕ ኢሎም ንታሪኽ ዝተቐመጡ ግን መጽሓፍ ጥራሕ እንተይኮነስ ደንጎላ እውን ክህሉ እዩ። ካልእ ካልእ ናይ ነገስታት ኣቑሑት፣ ናይ ነገስታት ዘውዲ ኣብ ቤተ ክርስቲያን ክህሉ እዩ። እታ ቤተ ክርስቲያን እቲ ዘውዲ ንሱ ተጠቒማ ትቕድሰሉ ትውድሰሉ ማለት ግን ኣይኮነን። ውህብቶ መጺኡ ንታሪኽ ዝተቐመጠ መጽሓፍ ክኸውን ይኽእል እና፣ ናይ ቤተ ክርስቲያን ንብሎ ሰብ፣ ናይ ቤተ ክርስቲያን ንብሎም መጻሕፍቲ ፈሊና ክንርዳእ፣ ክነረድእ፣ ክነስተውዕል እዩ ዝግባእ። እንተ ደኣ ዘሎ ኣብ ኣጸደ ቤተ ክርስቲያን ዝተረኸበ ብምልኡ እሾኽ ዓጋም እውን ኣብ ቤተ ክርስቲያን ይበቁል እዩ። እሾኽ ደንዴር እውን ኣብ ቤተ ክርስቲያን፣ ኣብ ቅጽረ ቤተ ክርስቲያን በቂሉ ክትሪኦ ትኽእል ኢኻ። ስለዚ እዚ ናይ ተፈጥሮ ስብስብ እምበር ናይ ቤተ ክርስቲያን ንዋየ ቅዱሳት ግን ከም ዘይኮነ ክፍለጥ ኣለዎ እየ ክብል ደልየ መምህረይ። ክብረት ይሃበለይ ብፁዕ ኣቦና፣ ቡራኬኹም ይብፅሓኒ ብድጋሚ። ናይ ብሓቂ ሓቆም እዮም። ስፋሕ ኣቢልና እውን ክንመፆ ኢና። ምክንያቱ ብኩሉ እንድዩ፣ ብኩሉ ነገራት ክስተኻኸል ዝግብኦ ብዙሕ እንድዩ ዘሎ። ብዙሕ ስለ ዘሎ እቲ ህዝብና ንቅሓተ ህሊና የድልዮ እዩ። ማለት ንቅሓተ ህሊና ማለት ብቐሊሉ ክሽወድ ዘይክእለሉ ነገረ ክርስቶስ ነገረ ድሕነት ክምሃር ኣለዎ። ንሱ በዘይ ምምሃሩ እዩ ከምቲ ዓንተቦ ዝበልኩ ዋና ኣብዚ ኣዕቢና ክንሰርሕ ኢና። ክቡራት ሰማዕትና እውን ብፍላይ ኣብ መቐለ ዘሎ ስቱድዮና ዓበይቲ ኣቦታትን ገና በላሕቲ ዝኾኑ መናእሰያት ሊቃውንቲ ምሁራን እናምፃእና ኣብ ደወራዙት ዝብል ፕሮግራም ጀሚርናዮ ዘለና ንመንእሰያት ዝጠቅም እዩ። ብድገርም መልክዑ ግን መንእሰያት ኣብ ሕቱኽቱኽ ዝኾነ ሚድያ እምበሪ ኣብቲ ቃል ኣምላኽ ክትዳመፁ ያው ምስክር ኢና ንሕና። ዝኾነ ፕሮግራም ዘይረብሕ ተሰሪሑ ኣሽሓት ይርእይዎ፣ ቃል ኣምላኽ ተሰቢኹ ኣቦታት ሰቢኾሞ ግን 100 200 ሰብ እንተርእይዎ እዩ እምበሪ ዓብዪ ዓብዪ ዝኾነ ለውጢ ዘምፅእ ኢና ንንቀሳቐስ ዘለና ምስ ኣቦታትና ኮይንና። ስለዚ ቃል ኣምላኽ ዘይተምሃረ ሰብ ድማ ልክዕ ከምቲ ሃዋርያ ዝበሎ ከም ንፋስ ዝወቕዖ ሸምባቆ ንየው ነጀው እዩ ዝብል ማለት እዩ። ስለዚ ንየው ነጀው ከይንብል ከምቲ ንዝሓትኹም መልሲ ንክህልወኩም ዝበለ እቲ ሃዋርያ ንዝሓትኹም ነገራት መርጌታ ድዩ፣ ጠንቋሊ ድዩ፣ መተተኛ ድዩ፣ ካልእ ሃይማኖት ድዩ፣ ከምዚ ገይረ ከምዚ ገይረ ንድበለ መልሲ ንክህበኩም መልሲ ንህልወኩም ብእግዚኣብሔር ኣምላኽ ኣሚንኩም ኣብቲ እምነትኩም ጸኒዕኩም ክትኸዱ መንታን እቲ መንፈሳዊ ኣገልግሎትን እቲ መጽሓፍ ቅዱስን ኣድላይ ስለ ዝኾነ ኣብኡ ተመርኪስኩም ክዱ ኢና ንብል። ብኻልእ መልእኽትና ነመሓላልፎ ናይ መወዳእታ ሓደ ሰብ ክጋገ ከሎ ቤተ ክርስቲያን ብኡ ኣይትመዝንዋ። ብፁዕነቶም ክጋገዩ ይኽእሉ እዮም፣ ሰብ እዮም፣ ፍጡር እዮም። ኣነ ክጋገ ክእል እየ፣ ሰብ እየ። መዓርግና ወይ ክዳንና ዘይኮነ መንግስቲ ኣምላኽ ዘውርሰና ግብርና ስለ ዝኾነ ናይ ሓደ ሰብ ተጋግዩ ኢልኩም ቤተ ክርስቲያን ብሙሉኣ ብናይ ሓደ ሰብ ጌጋ ኣይትቁፀርዎ። ሓደ ሰብ ዝደለዮ ጌጋ እንድሕር ገይሩ ናይ ባዕሉ ናይ ግሉ እዩ፣ ቤተ ክርስቲያን ኣይትፈልጦ። ስለዚ ብዚ ንውድእ እምበኣር ብፁዕነቶም ናይ መወዳእታ ዝብልዎ ነገር እንድሕር ዘየለ ብኣይ በኩል ኣብዚ ወዲአ ኣለኹ። እሺ፣ እግዚኣብሔር በዚ መልክዕ እዚ ነገራተ ቤተ እግዚኣብሔር ነገራተ ቤተ ክርስቲያን እናተነጋገርና ክንጸንሕ ዝፈቐደ ኣምላኽና ዝተባረኸ ዝተቐደሰ ይኹን። ኣሜን። መጋቤ ምስጢር ሓውናን ወድናን እውን እግዚኣብሔር ይባረኩም፣ እግዚኣብሔር ይቐድስኩም፣ የበርትዕኩም። እዚ ሚድያ እዚ ብደንቢ እነኽብሮን እንፈትዎን ሚድያ እዩ። ምስ ብዙሕ ኩነታቱ ኢለ ነይረ ዓንተቦ። እዚ እውን ከም ብዙሓት ኩነታት ዘለው ነገራት ብምንግጋር እምበር እንታይ ይሰርሑ ኣለዉ ጥራሕ ብምባል ዝፍታሕ ጸገም ኣይኮነን። ጸገምና ካብቲ ትብልዎ ንላዕሊ፣ ጸገምና መጋቤ ምስጢር ካብቲ ትትንትንዎ ንላዕሊ። እዚ ድማ መንበረ ሰላማ ደቂሱ እዩ ዘሎ። መንበረ ሰላማ ብስሩ እውን የለን፣ ገዲፍናዮ ኢና። እዚ ዓይነቱ ሓሳብ እትህብዎ ያው እቲ ውድቀትና ከፋጥን እንተዘይኮይኑ ዘምፅኦ ለውጢ የለን። ጸገምና ካብኡ ንላዕሊ ይርዳእ እየ ኣነ። ግን ብምስጣሕን ገዲፍናዮ ኣለና፣ ዝሞተ እዩ፣ ንዝሞተ ደሞ እንታይ ክትቅስቅሰሉ ብምባል ዘጋድድ እምበር ዘመሓይሾ ነገር ስለ ዘይህሉ ኣብዚ ከም ርእይቶ ንምሃብ እዩ። እዚኣ ንግልኹም ንመጋቤ ምስጢር እያ፣ ነቲ ሚድያ እውን ኣይኮነን። ምክንያቱ ሚድያን ግለሰብን እውን ክፍለ ኣለዎ። ምንም እኳ ንስኹም ተመስረትኩምዎ፣ ንስኹም ስራሕ መካየዲ እንተኾንኩም፣ እዚ ሚድያ ንህዝቢ ዝሰርሕ ናይ ህዝቢ ሚድያ እዩ። ንስኹም እንትትሓልፉ ካሊእ ተተኪኡ ዓብዩ ማዕቢሉ ብደንቢ ኩላትና ዓድና ብምሉኡ ክንጥቀመሉ ንኽእል ሚድያ ስለ ዝኾነ፣ ከም ሚድያ እዚ ጉድለት ኣለዎ፣ እዚ ጥፋኣተኛ እዩ ዝብል ሓሳብ የብለይን። ከም ግልኹም ግን ትህብወን ቃላት ጥንቃቄ ዝተመልኦ እንተዝኸውን፣ ሓደ ሓደ ግዜ እምተናገሮ ይኄይስ ኣርምሞ ኢሎም ይበሃል። እቲ ቃላት ዝተለመደ ቃላት እዩ፣ ግን ሊቀ ሊቃውንቲ ያሬድ ሽፈራ፣ ያሬድ ካሳ በረከቶም ይብፅሐና፣ ዓብዪ ሊቅ፣ ምስ ብፁዕ ኣቡነ መርሃ ክርስቶስ ዝኾነ ነገር ግን ግዲ ክልቲኦም ያው ብፍላይ ብፁዕ ኣቡነ መርሃ ክርስቶስ ዝረኣይዎ ንደሓር ዘይብሉ ንፅባሕ ዘይብሉ ትኩስ ኣቢሎም ዝኸዱ ኣቦ ስለ ዝኾኑ ሓደ ነገር ግዲ ኢሎም ኣብ ቅድሚ የንታ ያሬድ ንደሓርቲ ዝነበረ ሰማዒ ውይ ሊቀ ሊቃውንቲ ሎማዓንቲ ተፈቲኖም እንታይ ክብሉ ኾን እንታይ እዮም ክብሉ ገለ ኢሉ እንትፅበ የንታ ሊቀ ሊቃውንቲ ግን ንእሽተይ ሓደ ክልተ ደቂቃ ሕስብ ኣቢሎም እቲ ዝተሓሰበ እቲ ሰማዒ እቲ ረኣይ ዘሎ ዝሓሰቦ ተይኮነስ ንሶም ዝሓሰብዎ እምተናገሮ ይኄይስ ኣርምሞ ኢሎም ተይተናገሩ ሱቕ ኢሎም ይበሃል። እዞም ኩሎም ሊቃውንቲ ደሞ መልሲ ረኺቦም ማለት እዩ። ካሊእ ፈሪሖም ነይሮም ዝኾነ ነገር ንኣቡነ መርሃ ክርስቶስ ከዛረቡ እሞ ኣቡነ መርሃ ክርስቶስ ደሞ ካልኣይ ክምልሱ ዝኾነ ስግኣት ከም ዝነበረ ከም ዝነበሩ ሰባት እዮም ኣውጊዖምኒ። ግን የኔታ እምተናገሮ ይኄይስ ኣርምሞ ትብል ቃል ጥራሕ ተጠቒሞም ነገር ኣስተኻኺሎምዎ ዝበሃል ታሪኽ ሰሚዐ ኣለኹ እሞ እዚ እውን ተናጊርካዮ ንኻሊእ በሪ ከፋቲ ካብ ዝኸውን ትሽከሞ እውን እንተሃለወ ፅቡቕ እዩ። በርግጥ ኣይትሽከሙን፣ ኩሉ ተናጊርኩም ወዲእኹምዎ ኢኹም ዝብል ሓሳብ ኣለ ማለተይ ኣይኮንኩን። ግን ድማ እተን ትናገርወን ነገር እውን ሓላ ሓሊፈን ብጣዕሚ ብፍላይ ኣብ መንበረ ሰላማ ዝኾነ ጠባሳ ዝኾነ ምስሊ ይፈጥራ ስለ ዘለዋ ኣብዚአን ጥንቃቄ እንተዝግበር ዝብል ናይ ግለይ መልእኽቲ ከም ሓወይ እውን ከም መሳርሕቲ ከም ወዲ ቤተክርስትያን እውን እየ ክናገር ዝደሊ። ምናልባት ኣብዚ መብርሂ ትደልዩላ ተኾይንኩም ምባል ይከኣል እዩ። ኣነ ብወገነይ ግን ወዲአ ኣለኹ። ኣይ፣ በታ እምተናግሮ ይኄይስ ኣርምሞ ዝበልኩማ ንኸይድ። ምኽንያቱ እንድሕር ክምልስ ኮይነ ብዙሕ ስለ ድምልስ ኣጀንዳና እውን ስለ ደይኮነ፣ እምተናግሮ ይኄይስ ኣርምሞ ብድብል ንኽዶ እምበሪ መንበረ ሰላማ ዝተፀበናዮ ካልእ ኸዚ ዘጋጠመና ካልእ ስለ ዝኾነ እዩ። ካብ ቁጭት ድዩ ድበሃል ንዛረቦ ዘለና ኣቕሪብና እዩ እምበሪ ፃርና ኣሎ ስለ ዝኾንና እዩ እምበሪ ተቃወምቲ ኮይንና ኣይኮነን። ብድኾነ ኣጀንዳ ስለ ዘይኮነ ለመዓልቲ ምኽሪ እውን ስለ ዘይኮነ፣ ምኽሪ እውን ናይ ኩሉ ምቕባሉ ፅቡቕ እዩ። ምኽሪ ስለ ዝኾነ ናይ ኣቦ ምኽሪ እምተናግሮ ይኄይስ ኣርምሞ ንብል እሞ፣ ብዛዕባ መንበረ ሰላማ ኣብኣ ከለኹም ግን ብዛዕባ መንበረ ሰላማ ህሉው ኩነታት ደፊረ ክትንትን እየ ዝብል ሊቀ ጳጳስ እንተሃልዩ ግን ኩሉ ግዜ ንፅበ ኢና ንሕና። ኣብ ምንታይ በፂሑ እንታይ ይገብር ኣሎ ንድብል፣ ንምንታይ ተችትኩምና ጥራይ ዘይኮነስ እቲ ክትቸት ዝግበር ዘሎስ እንታይ ስለ ዝኾነ እዩ ንድብል፣ መፂኡ ክትንትን ዝደለየ ግን ተድቐርብ ፅቡቕ ነይሩ። ብድኾነ ኣብዚ ክንውድእ ናይ ሎም መዓልትና እሞ ድሕሮ ካብኡ ንኻልእ ግዜ ክንመፆ ኢና። እሺ፣ እግዚኣብሔር ምስ ኩላትና ይኹን። ሰላም ግዜ። ኣሜን ኣሜን። ብራኮ ይብፅሓኒ፣ ደሓን ይኹን ብፁዕነቶም።